ብልጽግና ውስጥ ገብቼ ትግራይን ህዝብ ለቀጣይ ውርደት ብዳርግ ኖሮ ደግሞ የበለጠም አይወጣል ይሆን ነበር ተመልሶ መልሐስካ አንተ ወዓካተሎ ወይ ዘይት ዳምጾት ኮይንካ ዝፍጠር ሽግር እኔልኩ ኤርትራዊ መሸጥ ንብረት ነው የሚባለው ንብረት ነው የሚለው ከትግራይ ጠላት ጋር ሆኖ የሚታገል ጠላት ነው ትግርኛ ስለተናገረ የትግራይ ሰው አይባል ቃል በቃሊያ ኮፍ ወቢሎ ማዘሎ ሁሉ ማስከር ከፊት ካምስ አሜሪካ ተሰማሚያ ካደ ተፋኻና ናና ስርዓት ሲያሳ ወርግደ ተፋና ምጅልኩ ተመራሕቲ ዝኾነ ነገር ገይሮም ነይሮም ኮን ይኽእሉ ባዕለሙን ዝዛረቦ አለ ሕጅ ዓላማው የኤርትራን ሰራዊት እናፍርሰው የሚል ነበር በእኛ በኩል ከህወሓት ጋር የተጣላ ህወሓትን ለማጥፋት እንጂ ለትግራይ ህዝብ መብት አይቆም ኢትዮጵያ ናይ ባህር በር ትረክበለው አዝብል እምነት አለኝ 2 ዓመት ሙሉ ትግራይ ሲደበደብ አንድ ቀን ሚዲያ ላይ መጥቶ አንድ ነገር ትንፍሽ ብሎ አያውቅም አማራጭ ከለው ዋዲ ትግራይ ህዝብ ትግራይ አማራጭ ለወዲ እስከ ኢሳያስ አፈወርቂ ንዘልዓለም ይንበር በልስከ እንታይ ከነበር ከመውት አለምበር እሱ ከእሰር ተስፋ ንገብር ንሕና كسر بوينو نش حدا نش بوينو خمزي خبلك معفر أطملي شبت عبيل قحزة سلام تعنا هبلي كما ياللهم كما يتقنيو كبرات فتوات تقتاتلتي شدن رياكت سوان دحانينا ماتشم اسخا خملخ انا بوغني اغزيابير يمسكن سلام عليكم نسخاتكم كخمزه ما ياللكم كم تلو بعلم ولو تسفاي تزي كوين خا تمورو إز أنا زردي صباح كالي معلتي ونابلنا مالتيو نامنا لو معن تفيدنا نسجر الساعة تخوينو نسحق زعلل تخوينو خنا علل لينا حدش تخوينكم ناس channel لزي سبسكرايب لايك كومنت اند شير مغواركم ما يترسعوا نبرات ندحر اخوينكم دما مالتيو اتستلمده هنا صايريتكم صحفوا لي بتعمي زمسجن ابيد يوناس شدن انت اخا نسخا صمدو تدغفو ديخا تبل حتى ازلا مالتيو صمدو يدغفو ايه اتصمدو ግን حقاو خوون بحالاي تاي مالتي صمدو مالت نسلام انت خوينو نعرق تخوين صمدو مالت نعرقي بزبل ግን تحواويسو نصور زي كونه صمدو ندحر مصيو مو عين السلام عين ገለ ንኹይናት መጎስጎስ እንድሕር ኮይኑ ግን ጽምዶ ኾውን አይነበረን እዚ ተፋትሖ ወይ ተበትኮ ኾውን ይሮ ትርጉሙ ስለዚ አንጻር ትርጉሙ ዝኸይድ ጽምዶ አይቀበልን ጽምዶ ከም ጽምዶ ግን ምስ ህዝቢ ኤርትራ ኣነ ሰላም ኩሉ ግዜ ዝሰርሓሉ ዘለኹ ማለት እዩ ይቅበሎ ዕርቂ ኣድላይ እዩ በሓላይ እሞ ከምዚ ተኾይኑ ኣብቲ ሕጂ ዝግበር ዘሎ ጽምዶ ታይዳ ኣይ ሽግርካ ገለ ዝብል ሰበለ እንዲዩ ፍሉጥ ተና ሕጂ ዘሎ ጽምዶ ነቲ ዕላማ ኢሉ ሒዝዎ ዘሎ ወይ ከዓ ሒዝዎ ዝተበገሰ ነገር ኣቀዲሞም ዝድግፉ ጽንሑ ከም በዓል ብርጌድ ንሓመዱ ዝኣመሰሉ ስቴክ ሆልደራት ኣብ ውሽጢ እተዎም እና ኣብነት ስለዚ ሓቅነቱ ካብ መጀመርቱ ጀሚረ ተጠረጥሮ ጀሚረ ኮስችን ምግባር ጀሚረ ስለዝኾንኩ ዝተፈለየ ነገር ይሁሉን ማለት ናቲ ሓሳብ እዚ እዩ ናብ ናይ ሎማ ዓንቲ መደብ ክንቅጽል ኢና Welcome to Shidden Reacts 1 مشاش يا أخ سب مويتا بسحق مالتي قاتلنا اسكي زي أنا اسمع عيمس مشاش ليش لكن سحقنا بوزحات عبيتي سبات زلو مدبي نير بايزوي ودخلون يري لخو بتاع عبيت سبات اللو زي اسكي لا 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 معفر أطملي شبت عبيل قحزة ملغلغ يعتبري لو مالتي جبت ابيلك حزا شي ما بيسدز خنساي لا ايشي بدان تطبي بواس افضلات ريحه اتدخل يا او عرات من لهيه ايش انت حبيبي قصل بيلنا اسكن عاوزين نقصل ناي بحق يدخل اسك ኢሳያስ አፈወርቂ ንዘልዓለም ይንበር በልስከ ብሌን ብራዘር ሓወል እንታይ ከነበር ከመውት አለምበር አራይ ከመውት አለው በል حراي እስከ ብሌን هو برادر تناقر عاركون الله هذا ولا لا إساياس اندهر عمسي خالو كل يتفرح انت كنم دا يفرح الله ذا تهنقون تفرح فرح وين يقول القدم مالتي حجون تفرح هذا اللي مالتكو عبيت ايشي اتسيلنا انويس
قول حن تسفاي يبلون تغمي يبلون هما نعنا ترديكم سلازينا نحنا كنا تتغمي إيرتراويين تتغمي حبشة نصرح لنا السوق السر تسفى نقبر نحنا كسر أمثال السر بيتكو فيلو بقى أبوك مهار سرح انتايو سرح وفر سريلانكاوي شو الأبشلو سيبلون ቋንቋ ጀርመን ከዛሬ ከእልኒ ቃውስ ቢሉ ገይብሉን ስራህ ይብሉን ሙሉ ማዓልታ ብታጎዙ ኮፊሉ ውፊ ከምዚ አይሉ ሰልጠነ ከምዚ ገይሩ ኣብ ትግራይ ብሑፍ ፈሲሱ ኣደ ትግራይ በኺያ ናብ ጅቡ መልዞሎ ስሪላንካዊ ኣብ ኤርትራ ዝዓበ ስሪላንካዊ ሓራይ ነሽነሽ ቁም ነገር የብሉን ክሰርሕ ኣለዎ ምንታን ክሰርሕ እንተ ኮይኑ ከዓ ክእሰር ኣለዎ ወይሉ ማለት ሰብ ግዴታ ክሰርሕ እንድሕር ኮይኑ ስራሕ ተዘይብሉ ታይ ክግበር ዘለዎ ማለት እዩ ክእሰር ኣለዎ ኢና አብርሃም መጀመሪያ አብርሃም በቃ ሪ ክተብሎ ከለኻ አብርሃም ከሰተ መሐር ደም ዝሉኻ ዕንጉለ ይበቃ ድብልብል ዕንጉለ ይሽተለይ አፍ ዘለዎ ተኮይኑ ገለት ፈልጥ ኢኻ ተዕንጉለ ማለት እዩ ግን የብሉን ዓይነይ ደአግን ኣነ ሰብ በቃ ስዊለ ክርኢ ከለኹ ለባም ዝመስል መብዛሕትኦም ብታይ ዝባሃሎም ማለት እዩ ብግዝፎም ከምዚ ከተርኢ ከለኻ ሕጂ እንታይ እንዳበልዕ ዓብይ ንኣብነት ከምዚ ክኸውን ዝኽኣሉ ሶፍት ጥራሕ ዲ ይበልዕ ነይሩ ወይ ከዓ ሶፍት ኬክ ጥራሕ ዲ ዝበልዕ ነይሩ ብከምዚ ልብስ ኢኑ ሳምቦ ጥራሕ ተሪፉ መወዳእቱ ክትብል ትኽእል ኢኻ ነሽነሽ ኣይሰርሕን ዘሎ ያ ነሽነሽስ ኣይሰርሕን ስለዚ ክሰርሕ ተኮይኑ እሞ ነሽነሽ ዘይሰርሕ ተኮይኑ ካልእ ሰብ ይሰርሕን ዘሎ ካልእ ሰብ ይሰርሕን ዘሎ ተሓወይናት ካልኣይ ከዓ ኣይተፃረፍኩን ከምዚ ኢለኮ ከምዚ ኢለ በቃ በይኑ ነሽነሽ ሓደ ነሽነሽ በይኑ ከምዚ ከብለካ ብኽያት ንኽያት ኮይንካ በቃ ኮይንካ በቃ መወዳእታኩም ተኣኪብኩምስ ብሓደ ነሽነሽ ኣጆኹም ባባ ኣይትፍርሕዎ ነሹ ሲኤንኤን ሓበሻ ኢሎም መቐፅል በልስከ حدقني تو سمع كم يعني صار سوي حدقني الكاتوس التي سمع زي كنا غني حسدنا ولا نقول له كم يعني حدقني متى حدق أخذ كهولنا يتفلتك لون معزن المتم لك عالت هالو حد زي ولا كوابي خاف سبكات ولو كاب سمعتي تلون تصفات سنول معلتات كل خير ما عرفت تقرأ وانت توقع من زايد كان سالك كم زعبا إرتراوي كم مريض تحزي إن ذلك عن إرترازي نحن ذي ملكت دايما كذا كتقرأ وتوقع دعوة تقرأ يدلو كنتات دعوة تقرأ يدلو دعوة بعد يتحسب دايما كذا كم زعبا إرترا هذا مش من ودي سدتني يخونكم دايما ندق سكا دايما لا لك دي مع الغد دفعنا مع الغد حتى أصبح عيني عد حارس زبال كل معسكر كيف كام أمريكا تصامع معي قد دفع خنا نحن صراحة السياسة موجودة دفعنا مش لكم يسوون توقعي وانتفقونا فكرة وايد ناس حراي حجتي بسلطان درجة خمس جيروم معسكر سريحهم يدفونا نيروم كاب عدنا بعدنا خنسدد مسا أمريكا تماخيروم تبل نحيد حيد تقراي أبلاي زقبر وين حيد تقراي إمبلاي زقبر على يكونن حويناتي من يومكم زقبرو خاني رومون فلي خايت فولت أو من زلخاي مثلا انت زي كوين هتقاقا زلخا إذا بتقراي تبلا لغا إذا مالت ود حافتي بزي حالي في لقراس نجران ذهبت حتى إنه تقراي وني خاهم تقبر زلخا مالتي زي سحتاتي هم راح تزخونا نجر جيروم نيروم خوني خلو بعلمون الزارو الله حجكم سمعنا وزي مالتي كنا بالتالي لا قال قبلك جن I don't know نايزو تقراي زمت أكبمول أبلايف كخوم إزقبر نيريل كمزراب جن زي نايدون كورنات أقعيو سحتاتي مالتي خندي عديتات بنص هلينان صبوا زقبر الله عين مالتي بزحات ساعات زمسكروه كوي نمنتاي نسخاناي حزب تقراي سرح بمولو نمرة راحت رحيب كام كوفيلكا هاي حسوك خافر عد فرنجي سلازلها صباحون كو بزين تقصيلو نتعقيب كلا زلخ عدي نو هاي دغيرات اللي نيرا اخذ بلا اخ نسخ حدي اخ ليه بقى اخ نخ كون سخاج اورباري اخ تبال عدل سلازي قطمه كد انبر نقول انت حد كي كاين نزول عقلن ستقال رخصات እስካሁን ያሾት ይበቃል ሰው ሲሸጡ የሚኖሩ ሰዎች አሉ ኤርትራዊ መሸጥ ንብረት ነው የሚባለው ንብረት ነው የሚለው አውርደዋል ይታፍንና እንግዲህ አላማው የኤርትራን ሰራዊት እናፍርሰው የሚል ነበር በእኛ በኩል ኤርትራን ሰራዊት ለማፍረስ ግን ሰዎች እንዲመጡ ማድረግ ነው ግን ኤርትራን ሰራዊት ማፍረስ ዘመቻ ጀምራለሁ ብሎ ይሄን የሚመራው ወገን ገንዘብ ያላቸውን ሰዎች ብቻ ነው ማፍረስ የሚችለው ስለዚህ የደሃ ልጅ ወጥሮ ሊዋጋ ይገደዳል ማለት ነው ሶ ከያዝኩ በኋላ 27 ወጣት አንድ ቤት ተዘጋና ቤተሰቦች አሏቸው ባሉ ውጭ ሀገር ያሉ ሰዎች አካውንት እየተጠየቀ እያንዳንዱ ሰው ሚኒመም $4000 እንዲያስገባ ተደርጎ ሰው 20 ሰው ካፈንክ $80,000 ታስገባለህ በዚህ የውጭ አካውንት ከፍተው በሺዎች የሚቆጠሩ ሰዎችን እየሸጡ እያገቱ አሁን በኤርትራነት ጀመረ መጨረሻ ወደ ትግራይ ተወላጆች ዞረ ይሄን አመራር የሚሰጡ ከፍተኛ አመራሮች አሉ ብልጽግና ውስጥ ገብቼ የትግራይን ህዝብ ለቀጣይ ውርደት ብዳርግ ኖሮ ደግሞ የበለጠ ማይወጣ ሊጸጸት ይሆን ነበር
ሷአቢ ብልጽግና ውስጥ ቢገቡ ኖሮ ሲል እንደ ፓርቲ መኪኖቻቸውን ይዘው ቢቀጥሉ ኖሮ ነው ያለው እንጂ ለትግራይ ህዝብ የተሻለ ነገር አመጣለሁ አይደለም። ምን መጣ? ለኦሮሞ ህዝብ ምን መጣ? እስኪ ብልጽግና ውስጥ የገቡ ኦህዴድ ገብቷል። የኦህዴድ ከርታም ካድሬዎች አሁንም ያው የሚፈልጉትን ያማረጥ ስለዚህ ከርሳም ስለዝኾንኩ የአትያ ኢልካ ክትዛረብ ትኽእል ኢኻ ጌታቸው ረዳ ማለት እዩ ድሕረ ደጊም ከማይልስ ክዛረብ ይኽእል እዩ ባዕሉ ዝብላ ዘሎ ኣነ ካብ ባዕልኻ ኮይ ሓደ ግዜ ተዛረብ ኢሎም ከዛረቡካ ተሎ ዝወፀካ ቃላት ማለት እዩ ተመሊሱ መልሓስካ እንተወዓካ ተሎ ወይ ዘይተዳምፆት ኮይንካ ዝፍጠር ሽግር ኣብኡ ነልኩም ተቐበላ ባዕልኻ ዝኣተኻያ ጉዳይ እያ ኢሉ እሺ ግን ናይዞም ኣቦና እዚኦም መምህር ገብረ ኪዳን ትገርም ቃል ኔቶ ሓቆም እዮም ማለት እዩ ከህወሓት ጋር የተጣሉ ሰዎች ከአዲሱ መንግስት ጋር ሆነው ትግራይ የሚሉ ከሆነ ለሆዳቸው እንጂ ለትግራይ ህዝብ አይሆንም። ከህወሓት ጋር የተጣላ ህወሓትን ለማጥፋት እንጂ የትግራይን ህዝብ እድገት ለማምጣት አይታገልም። ህወሓትን ለማጥፋት ብቻ ነው የሚታገለው። አንድ ነው ዓላማው። ከህወሓት ጋር የተጣላ ህወሓትን ለማጥፋት እንጂ ለትግራይ ህዝብ መብት አይቆምም። በቂም የወጣ ደግሞ ዓላማ የለውም። ስለዚህ ለሆዱ የተገዛ ከጠላት ጋር ተሰልፎ ህወሓት ደርግ ሲመጣ በረሃ ነው የገባው። የትግራይን ህዝብ አምኖ የትግራይን ህዝብ የሚያምን ትግራይ ውስጥ ሆኖ ነው እንጂ የሚታገለው ከትግራይ ጠላቶች ጋር ሆኖ አይደለም የሚታገለው። ከትግራይ ጠላት ጋር ሆኖ የሚታገል ጠላት ነው። ትግርኛ ስለተናገረ የትግራይ ሰው አይባልም። ቃል በቃል ያ ኮፍ ወቢሎማ ዘሎ ስለዚህ ትክክል ያኻ ኣነ ከዓ ትክክል እያ እየ ዝብላ ማለት እዩ ንምንታይ ትክክል ዝብላ መሲልኩም ናይዚኦም መቦዚኦም ዘረባ እቶም አንጻሮም ተአንጻር ትውድብ ምዝራብ ለይትን ቀትርን ትዝርብ ውዒልካ ትዝርብ ምሕዳር ገዲፍ ካየሲ አንጻር ረብሓ ናይቲ ህዝቢ ዝኾነ ነገር ተልዩ ምስኡ ምውጋዕ ነቲ ህዝቢ ዝጠቅም እንተልዩ ከዓ ምዝራብ ደይቀልል ትክክል እኮ እዩ በቃ ትዘረባ እዚኮ ምንም ዝሽረፍ ዝየብሉ ማለት እዩ ሕጂ ንኣብነት ኣነ አንጻሮም እንተተንቀሳቂሰ ንዕኦም ክርስዖም እዩ ዘለና በቃ ይገድፎም أيسرحنن of course هو يسرحنن سلذي يسرحني يستفعل عليه بوتاتات كوتيه خيري خم ترسلهم زلو تنصم زلو زلو ملو بملو خم قال እግዚአብሔር ትክክል ማለት አይኮነን ክፍተታት አለው ተዚህ ስሪሐምኒ አብካሊ ቦታውን ኮን ይቀላ ውስጡን ቃለ ሲቀላ ውስጡን ያው ነተቃል ሲዕንቅፋት ዝኸውን ናብነት አነ ሞይተ ለውጥ የብሉን ግን of course ዝቃለ ሰሎ ዘለኹ ዕላማ ግን ነውሕ ስርተ ሰለደ ከመውት ስለዚህ ይብለይ ክዝንግዕ ስለዘለን ክጸንሕ ስለዘለን ተገረደ ማለት ይክሳብ ስር ስተክል ዘጽንሕን ቦታ ክረክብ ድማ ንቡር ታነ ዝብሎ ዘለኹ ግን ቶም ተቃወምቱ ብሙሉ ብሪኹም ምንሕር ኮይንኩም ስታይ ይገብሩ በቃ ናይ ውድብ ሕወሓት ሹም ጥራሕ እዮም ምዝራብ ዝውዕሉ እምበር ንሕና እኮ ከምዚ እዩ ዘለና ንሕና ከምዚ ዝበለ ሓሳብ እኮ ዘለና ናትና እኮ ጽቡቕ እዩ እንትብሉስ ዘይሰምዑ ናትና ከምዚ እዩ ዝጸበቐ እዚ እዩ በዚና ንኸድ ዘለና ነዚ ከዓ ንሕና ንሰርሕ ኣለና ኣፍትናታቶም ስብከት ከይነግረካ ወይ ትናቱ ከይታይ ዝበሃል ምእመናይ ዝኾነ ሓሳብ ከይነግረካ ሲ ኣፍትናይ ትኻልእ ዘሎ ደካማ ጎኒ እዚ ማለት ታይ ማለት ይመስለኩም እትናቱ ድኽመት ናተይ ጥንካረ እዩ ሊሓስብ ስለዚ ያው ኢንዲፔንደንት ዝኸውን ንሱን ተጠፊኡ ጠቕሊሉ ጠንካራን ደካማን ጎኒ ይብሉ ማለት ትውዳበ ሎጂካሊ ከዓ ዘይኽይድ ነገር እዩ ናይ ባዕልኻ ሓሳብ ክህልወካ ክእል ኣለዎ ዝብል እዩ ዘለና ኣነ ውዳበ ኮይንካ ተተጠናኺርካ ተዘይ ኮይኑ ዝሞትካ ኢኻ ግደፎ ትክክል እዩ ተፈጽም ኢኻ ንኤርትራ ትዋጋ ንኤርትራ ትወግእ ተይለ ኣነ ናይ ኢትዮጵያ ናይ ባሕር በር ትረክብ ኣለዋ ዝብል እምነት ኣለኒ ብውልቀ ሰብ ዋላ ከም ፓርቲ እውን ኣለና ባዕልቲ ትኾኑ ኣለዋ ምክንያቱም ንሪኦ ኢና ኣነ ከም ዝርድኦ ነዊሕ ግዜ ዝቀይሕ ባሕሪ ናይ ስልጤናና መሰረት ነይሩ ድሓር ኢድ ካልኦት ኣትዩ ኣብ ኢድ ካልኦት እውን ኣትዩሎ ዝነበረሉ እዋን ኣብ ትሕቲ ዋላ ቱርኪ ግብፂ ኣትዮም ዝነበረሉ ግዜ እውን ናይ ምጥቃም መሰል ግን ነይሩና መሳርያ ነእቱ ነውፅእ በቲ ባሕሪ አቁት ናሽቀት ነምጽእ ነብል ነርና አይና ከሁሉም ጎረቤቶቻችን ጋር ሰላም ፈልጋለን ሲል ደብረጽዮን ምን አለ ሰውየው ምን ይላል አይ ይሄ ማለት እኮ በቃ መገናኘት አለብን እየተገናኘን ነው ማለቱ እኮ ነው አለ ያስተሳሰብ መሃን መሆን ከባድ ነው መሃን በቃ ምንድነው ያልኩኝ ያለውት የትግራይ ህዝብ ይጎዳል አይጎዳል ይጠቅማል anything ሁሌ መቃወም ምታስረድረው ትግራይ አታቆም ትላንት ስትገዛው ቀጥቅጠ የገዛው ሚዲያ ዘግተ እያሰርክ ከሁሉም በላይ ተመልካቾች
2 ዓመት ሙሉ ትግራይ ሲደበደብ አንድ ቀን ሚዲያ ላይ መጥቶ አንድ ነገር ትንፍሽ ብሎ አያውቅም። ትንፍሽ ከምዛ ዶክተር ዝብለና ዘሎሲ ትግራይ ሎጂስቲክ ኣለዋ ዲ ኣማራጭ ከለዋ ዲ ትግራይ ህዝቢ ትግራይ ኣማራጭ ኣለዎ ዲ ድሓር ከርግፀኛ ዲ ኣብዛ ዘለዋ ኩርሲ ኮይኑ ምዞም እሱ ዘሎ ጋዜጠኛታት ኮይኑ አብይ አሕመድ ኤሌክትሪክ ደው አቢልዎ ነዳዲ ደው አቢልዎ ባጀት ደው አቢልዎ خيبلنا فرقصኛ ዲ አለ ወዲ መተካታ ናና ቆሲና ኮይና እንጸል ምምራር ኮይና እንጸል አማራጭ ዘለው ወሰብሲ ብለካሉ ናይ ዩክሬን አምጽልካ ነው መንግስትና ምጽ ይሉዝ ናይ ሆላንድ በቃ ዘይቲ አርጫ ቆምጡ ሱሉል ሰቃይ ካዓጾና ይልስ ስለዚህ ከሄድካ እንታይ ዘሎ ለሂልና ብሙሉ መስመራ ዘራፎኑ ናይ ሱዳን መራሕኹን ናይ ትግራይ መራሕትኹን ገለኹን እንታይ ኾንሉ ቲኦም ኣብ ትግራይ ዓብሎም ጽበማላ ቲኦም ካብ ሱዳን ዓብሎም ጽበማላ መወዳታ ንሕና ግን እዚ መፈልፈል ሽግር ኮይን ደሎ ኢሳያስ ሕጂ በዓልና ፍልልያትና ዲ ወላቲ ኢጎናትና ዲ ገመል ብሙሉ እቲ ዘለና ነገራት ሲቢርና እቲ ኣብ ዓድና ዘሎ ስርዓት እንተደሲዕርናዮ ብጣዕሚ ከቢድ ዝኾነ መዘዝ ሒዝልና መጻሎ ትክክል እያ ማለት ታናይ ሎም ዓንቲ ዘረባ ኩላ እያ ከም ዘላ ተሕጂ ጎይታ ጅገብሩ ኣስራት ዲገለ ዝበሃል ሰብኣይ ማለት እዩ ድምፂ ኮይኑ ይፈልጥ ከምታ ተመቦ ዝበልዎ ያን ሕርዳ ተቃውሞም ዘውፅ ኮይኖምስ ንህዝቢ ትግራይ ዘይኮኑ ጥቕሙስ አንጻርቲ ዝቃወሞ ዘሎ ጥራሕዮም ዝርኢ እምበር እንታይ ክብሉ ከም ዘለዎም ነተዝውና ይፈልጡን ዝበልዎ ጽቡቕ ሓሳብ ተቐቢለ የለሁ ባይዘይ ብጣዕሚ ዝገርም ሓሳብ እዩ ናይ ሎም ዓንቲ ቪድዮ ነዚ ዝመስል ነይሩ ኣዝዮም ደስ በሃልቲ ርእቶታትን ሓሳባትን ኣለዎ እንተ ብወገንኩም ክትብልዎ ዝግባእ ነገር እንድሕር ዳኣ ሊወስኹ ኣብ ርእቶ ቦታ ማለት እዩ ኣነ ግን ናይ ሎም ዓንቲ ቪድዮ ነዚ ዝመስል ነይሩ ስለስተኸታተልኩሞ ኣዝየ ዘመስግን ለዋም ቅነ ኮነልኩም ከኣይምነኤ ቻው ድሕና ቀኒውታ ጽጽብቕ የስምዕና ጉድ ላይት ድሕና ሕድርታ ሓዋተይ ማለት እዩ